ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ፍሉይ ልኡኽ ጀነራል ዓብዱልፈታሕ ኣልቡርሃን ምስ ቀዳማይ ሚኒስተር ኣብይ ኣሕመድ ምርኻቡን ብዛዕባ ኲናት ሱዳን ምዝታዮምን፣ ምስ ኲናት ሱዳን ብዝተሓዝ ካብ ካርቱም ዝሃደሙ ኤርትራውያን ስደተኛታት ኣብ ዶብ ኢትዮጵያ ኣጋጢሞም ዘሎ ኩነታት ብዝምልከት ዝወፀ ሓበሬታ፣ ፕሬዚደንት ግዝያዊ ምምሕዳር ትግራይ ጌታቸው ረዳ ምስ ቻንስለር ጀርመን ኦላፍ ሾልዝ ምርኻቡ ምግላጹ፣ ትካል ረድኤት ሕቡራት መንግስታት ኣሜሪካ USAID ኣብ ትግራይ ክህቦ ካብ ጸንሐ ሰብኣዊ ሓገዛት ከቋርጽ ዝደረኾ ምኽንያታት እንታይ ምዃኑ ገሊጹ ምህላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ክልል ኣምሓራ መንግስቲ ፈደራል ሕጊ ምኽባር ስርሒት ጀሚረ ኣለኹ ካብ ዝብል ንድሓር ንዑ ስዒቡ ብዝተፈጥረ ወጥሪ ኣብ ዝተፈላለያ ከተማታት ክልል ኣምሓራ ሰራዊት ፈደራል ብብዝሒ ይዋፈሩ ምህላዎም ነበርቲ ዘለዎም ስክፍታ ገሊጾም። ኣብ ከተማታት ጎንደር፣ ደብረ ሲናን ሽዋ ሮቢትን ንቡር ምንቅስቓስ ተደሪቱ ብርክት ዝበሉ ሰራዊት ፈደራል ተዋፊሮም ከም ዘለዉ ተገሊጹ። እቶም ነዚ ምስክርነት ዝሃቡ ነበርቲ ግና እቶም ናብተን ከተማታት ኣትዮም ዘለዉ ሰራዊት ፈደራል ክሳብ ሕጂ ኣብ ዝኾነ ጎንፂ ከም ዘይተሳተፉ ዘለውን ኣብ ገለ ከባቢታት ግና ሳሕቲ ጎንፂ ወይ ተኹሲ ከም ዝሰምዑ ሓቢሮም። እቶም ነበርቲ ቅድሚ ሕጂ ኲናት ኣብ ዝተኻየደለን ከተማታት እቲ ዘይተለምደ ምንቅስቓስ ሰራዊት ፈደራል ብፍላይ ኣብ ህፃናት ብዙሕ ስንባደ ፈጢሩ ምህላዉ ሓቢሮም። ከም ዝዝከር ኣብ ዝሓለፈ ቀረባ መዓልታት ኣብ ገለ ክፋላት ክልል ኣምሓራ ኣብ መንጎ ዕጡቓት ሓይልታትን ሰራዊት ፈደራልን ግጭት ተላዒሉ ከም ዝነበረን ኣብ ልዕሊ ህይወት ደቂ ሰባት ድማ ጉድኣት ከም ዝወረደን ኮሚሽን ሰብኣዊ መሰላት ኢትዮጵያ ኣፍሊጡ ነይሩ እዩ። እቲ ኮሚሽን ብሓሙስ 5 ግንቦት 2023 ኣውፂኡ ኣብ ዝነበረ መግለጺ፣ መንግስቲ ኣብ ተወሰኑ ከባቢታት ክልል ኣምሓራ ዘካይዶ ዘሎ ወፍሪ ምኽባር ሕጊ ኣብ ሰብኣዊ መሰላት ዘለዎ ጽልዋን ሳዕቤንን ብቐረባ ይከታተሎ ከም ዘሎ ሓቢሩ ነይሩ እዩ። ምስቲ ወፍሪ ምኽባር ሕጊ ብዝተኣሳሰር ኣብ ክልል ኣምሓራ ኣብ ገለ ከባቢታት ዞባ ሰሜን ጎንደር፣ ሰሜን ወሎን ሰሜን ሸዋን ኣብ መንጎ ሓይልታት ምክልኻልን ዕጡቓትን ግጭት ከም ዝነበረ እውን ኣመልኪቱ። ሕጂ ድማ ኣብ ዝተፈላለያ ከተማታት ክልል ኣምሓራ ብርክት ዝበሉ ሰራዊት ፈደራል ይዋፈሩ ምህላው ይግለጽ ኣሎ። ኣብ ኢትዮጵያ ትማሊ ምብጻሕ ምስ ዘካየደ ቻንሰለር ሃገረ ጀርመን ኦላፍ ሾልስ ብኣካል ተራኺቡ ከም ዝተዛተየ ፕሬዚደንት ግዝያዊ ምምሕዳር ትግራይ ጌታቸው ረዳ ሓቢሩ። ጌታቸው ረዳ ኣብቲ ዘርጊሕዎ ዘሎ ጽሑፍ ምስ ቻንሰለር ጀርመን ኦላፍ ሾልስ ኣብ ኣዲስ ኣበባ ተራኺበ ዘተ ኣካይደ። እቲ ቻንሰለር ኣብ ኣተገባብራ ስምምዕ ፕሪቶርያ ዝረአ ዘሎ ምዕባለ ከምኡውን ኣብ ቅድሚኡ ክህለ ዝኽእል ብድሆታት ዝምልከት ሓያሎ ዛዕባታት ኣልዒሉ። ምምላስ ተመዛበልቲ፣ ሰብኣዊ ሓገዝ፣ ጀርመን ንሰላምን ምርግጋእን ኣብቲ ዞባ ዝገበረቶ ደገፍን ንናይ ምሕዋይን ዳግመ ህንጸትን ጻዕርታትና ንምድጋፍ ዘለዋ ድልውነትን ካብቶም ዝተላዕሉ ዛዕባታት እዮም። ንቻንሰለር ጀርመን ንግዝያዊ ምምሕዳርና ዕድመ ስለ ዘቕረበ ኣመስጊነ። ንሰላም ዘለና ልባዊ ተወፋይነትና ድማ ደጋጊመ ኣረጋጊጸ። ኣብ ክልልና ንመስርሕ ሰላም ዘጋጠሙ ብድሆታት ኣብ ምፍታሕ ድማ ምስ መንግስቲ ፈደራል ብቐረባ ክንሰርሕ እውን ተወፋይነትና ደጊምና ኣረጋጊጽና ኣለና ክብል ምስ ቻንሰለር ጀርመን ኦላፍ ሾልስ ተራኺቡ ከም ዘተየ ሓቢሩ ኣሎ። ዓለም ለኻዊ ትካል ልምዓት ሕቡራት መንግስታት ኣሜሪካ ወይ USAID ንትግራይ ክህቦ ዝጸንሐ ሰብኣዊ ረድኤት ደው ምባሉ ብ3 ግንቦት 2023 ኣብ ዘውፅኦ መግለጺ ከም ዘፍለጠ ዝዝከር ኮይኑ፣ ኣብቲ ዝወፀ መግለጺ ኸኣ እቲ ረድኤት ምሃብ ዝተቋረጸሉ ምኽንያት እቲ ነቶም ህጹጽ ረድኤት የድልዮም ተባሂሉ ዝተዋህበ ረድኤት ክስረቕን ኣብ ዕዳጋ ክሽየጥን ከም ዝተረኣየ ምዃኑ ጠቒሱ ኣሎ። ምስቲ መግለጺ ተተሓሒዙ ብትካል ኣህጉራዊ ልምዓት ኣሜሪካ ወይ USAID ዝወፀ ሓበሬታ ከም ዘመልክቶ፣ እቲ ትካል ኣብ ትግራይ ኣዝዩ ሰፊሕ ዝኾነ መግቢ ረድኤት ካብ መዓልኡ ተጠምዚዙ ብጭቡጥ ከም ዝረኸበን ነቲ ግዝያዊ ምቁራጽ ክውስን ከም ዝደረኾን የመልክት። ነዚ ክነጽር እንከሎ እቲ ሓበሬታዊ መግለጺ ጉጅለ ሓገዝ ግብረ መልሲ ንሓደጋ ወይ ድማ Disaster Assistance Response Team ወይ ዳርት ካብ 21 ክሳብ 23 መጋቢት ኣብ ዞባ ሰሜናዊ ምዕራብ ትግራይ ስሩዕ ምክትታል ንጥፈታት ዕደላ ረድኤት ኣብ ዘካየደሉ ዝነበረ መገሻታት ኣብ ከተማታት ሸራሮን ሽረን ብUSAID ዝምወል እኽሊ ስርናይ ብቓልዕ ኣብ ዕዳጋ ተዘርጊሑ ክሽየጥን ክልወጥን ከም ዝረኣየ ጠቒሱ። ብመሰረት እቲ መግለጺ ናይ USAID ኣብ ሽረ ኣባላት እዚ ጉጅለ ምክትታል ኣስታት 2,000 ሜትሪክ ቶን ወይ ከዓ 200,000 ኩንታል ዝኸውን ዘይተኸፍተ USAID ዝተጻሕፈ መሸማዓት ስርናይ ኣብ ዕዳጋ ረኺቦም። እዚ ኸኣ ንሓደ ወርሒ ን134,000 ተቓላዕቲ ሰባት ንምምጋብ ዝኣክል ኮይኑ፣ ኣብ ዕዳጋ እኽሊ ውሽጢ ዓዲ ንኽሽየጥን ኣብቶም ብናይ ውሽጢ ዓዲ ጅምላ ሸየጥቲ ዝውንንኦ ትካላት ክጣሕንን ሓርጭ ኮይኑ ክዳሎን ተዓዚቦም። ሰራሕተኛታት ትካል ረድኤት ብ16 መጋቢት ኣብ ሸራሮ እኽሊ ረድኤት ድሕሪ ምክፍፋሉ ፍቓድ ብዘይብሎም ውልቀ ሰባት ስርናይ ካብ ሸራሮ ናብ ሽረ ክግዕዝ እንከሎ እውን ተዓዚቦም እዮም። ብጀካ እዚ ብኣባላት ምክትታልን ዳርትን ካብ 30 መጋቢት ክሳብ 13 ሚያዝያ ናብ ካልኦት ሓያሎ ከባቢታት ትግራይ ዘካየድዎ ሽዱሽተ መገሻታት እቲ ምጭዋይ እኽሊ ረድኤት ኣብ መላእ እቲ ክልል ብስፍሓትን ብዝተዋደደ ኣገባብን ዝግበር ምዃኑ ኣረጋጊጹ። ሰራሕተኛታት ዳርት ብፍላይ ካብ 30ን 31 መጋቢት ናብ ርእሰ ከተማ ትግራይ መቐለ ኣብ ዝገበርዎ ጉዕዞ ኣብታ ከተማ ንዝርከቡ ተመዛበልቲ መግቢ ድሕሪ ምክፍፋል USAID ዝብል ምልክት ዘለዎ ስርናይ ኣብ ዕዳጋታት ክሽየጥን ተጣሒኑ ሓርጭ ክኸውንን ምዕዛቦም ገሊጾም። ሰራሕተኛታት እዛ ኣህጉራዊ ረድኤት ብተወሳኺ ኣብ ሓያሎ ዘካየድዎ መገሻታት ኣብ ዕዳጋታትን ውልቀ ትካላትን መጥሓንን ረድኤት ፕሮግራም መግቢ ዓለም፣ ውድብ ሕቡራት ሃገራት ወይ WFP ዝብል ምልክት ዘለዎ መሸማዓት ስርናይ እውን ርእዮም እዮም። በዚ መሰረት እቲ ትካል ረድኤት ምስ መሻርክቲ ብምትሕብባር ኣብ ትግራይ ብዓይነት ክህቦ ዝጸንሐ ረድኤት መግቢ ንግዚኡ ደው ኣቢልዎ ምህላው የረድእ። እቲ ነቲ ኣብታ ክልል ዝርከቡ ተቓላዕቲ ህዝብታት ካብ ክበጽሖም ዝኽእል ሓገዝ መግቢ ተወሳኺ ዝምታ ንምክልኻል ከኣ እዩ ይብል እቲ መግለጺ። እዚ ኣሜሪካዊ ትካል ረድኤት ኣብ ትግራይ ዘሎ ሓደጋታት ንምቅላል ኣብ መግቢ ወጻኢ ኣብ ዝግበር ሓገዛት ንምድጋፍን ምስቶም ኣብቲ ከባቢ ዝንቀሳቐሱ ሰብኣዊ መሻርክቲ ተሓባቢሩ ይሰርሕ ከም ዘሎ እውን ኣፍሊጡ ኣሎ። ካብዚ ሓሊፉ እውን ቤት ጽሕፈት ዋና ተቖጻጻሪ USAID ብዛዕባ እቲ ክስታት ሙሉእ ምርመራ የካይድ ከም ዘሎ እቲ ትካል ኣብ መግለጺኡ ኣሚቱ። ግዜያዊ ምምሕዳር ክልል ትግራይ ብወገኑ ነዚ ኣመልኪቱ ብረቡዕ ኣብ ዘውፅኦ መግለጺ እቲ ጉዳይ ኣተሓሳሳቢ ምዃኑ ብምምልካት ነቲ ጉዳይ ዝከታተል ሓይሊ ዕማም ብምቋም ተሓተቲ ውልቀ ሰባት ኣብ ሕጊ ከቕርብ ምዃኑ ገሊጹ ኣሎ። ቤት ጽሕፈት ፕሬዚደንት ትግራይ ኣብ ፌስቡክ ኣብ ዝለጠፎ ጽሑፍ ብሰንኪ ኩናት ኣብ ሕሰምን ጸገምን ምዝንባልን ወዲቑ ተጸባይ ሰብኣዊ ሓገዝ ኮይኑ ዝርከብ ህዝብና ህይወቱ ንምድሓን ብገበርቲ ሰናይ ዝመጽእ ሓገዝ ብዘይ ኣገባብ ምምሕዳር ምጥፍኣን ናብ ዕዳጋ ምውጻእን የጋጥም ብምህላው ኣብ ህዝብናን ለገስቲ ኣካላትን ሰፊሕ ቅሬታታት ከላዓል ጸኒሑ ኣሎ ኢሉ። ኣብቲ መግለጺ ብተወሳኺ መንግስቲ ትግራይ እቲ ዝቖመ ሓይሊ ዕማም ኣብቲ ተግባር ተዋፊሮም ዘለዉ ውልቀ ሰባት ብሕጊ ተሓተቲ ክገብርን ንህዝቢ ክሕብርን ምዃኑ እቶም ኣብ ዝምታን ምጥፍኣን ተዋፊሮም ዘለዉ ካብ ተግባራቶም ክእደቡ ድማ ኣጠንቂቑ። ኣብ ርእሰ ከተማ ሱዳን ካርቱም ደብዳብ ከቢድ ብረትን ምፍንጃርን ኣብ ዝቕጽለሉ ዘሎ እዋን ልኡኽ ጀነራል ዓብዱልፈታሕ ኣልቡርሃን ብዛዕባ ዝቕጽል ዘሎ ግጭት ንምዝራብ ናብ ኣዲስ ኣበባ ኢትዮጵያ ከም ዝኣተወ ተገሊጹ። ፍሉይ ልኡኽ ዓብዱልፈታሕ ኣልቡርሃን ዝኾነ ዳፍዕ ኣላህ ኣልሓጅ ሰራዊት ሱዳን ንዝኾነ ዕጥቁ ፈቲሑ ኢዱ ከረክብ ዝደሊ ኣካል ሓይልታት ቅልጡፍ ደገፍ ክቕበል ከምኡ ድማ ምሕረት ንምሃብ ድልየት ከም ዘለዎ ገሊጹ። ዳፍዕ ኣላህ ኣልሓጅ ኣብ ኣዲስ ኣበባ ኣብ ዝሃቦ ጋዜጣዊ መግለጺ ኩሎም ሰበ ስልጣን ሃገራት፣ መራኸቢ ብዙሓን ኣብ መንጎ ሕጋዊ በዓል ስልጣንን ሱዳንን ሕጊ ኣይቅበልን እየ ዝበለ ኣባይን ዘሎ ፍልልይ ክርድኡ ኣለዎ ኢሉ። እቲ ናይ ዓብዱልፈታሕ ኣልቡርሃን ልኡኽ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድን ኣቦ ወንበር ሕብረት ኣፍሪቃ ሙሳ ፈክን ርክብ ከም ዝገበረ እውን ተገሊጹ ኣሎ። ክልቲኦም ተዋጋእቲ ሓይልታት ተጻብኦታት ንምቁራጽ ብተደጋጋሚ እኳ እንተተሰማምዑ ክሳብ ሕጂ ግና ኣብ ርእሰ ከተማ ካርቱም ኣገዳሲ ዝበሃል ከም ቤተ መንግስትን ማእከላይ ቤት ጽሕፈት ሰራዊት እታ ሃገርን ካልእ ናይ ትካላት መንግስቲ ቤት ጽሕፈታትን ንምቁጽጻር ሓያል ውግእ እዮም ዘካይዱ ዘለዉ። ዛጊት በቲ ግጭት እንተወሓደ 550 ሰባት ህይወቶም ስኢኖም ከም ዘለዉ ዝግለጽ ኮይኑ 4900 ሰባት ድማ ብኸቢድን ፈኲስን ቆሲሎም ከም ዘለዉ እዩ ዝሕበር። ካልእ ምስ ናይ ሱዳን ኩናት ብዝተሓሓዝ ድማ ካብ ሱዳን ብሰንኪ ኩናት ዝሃደሙ ኤርትራውያን ናብ ኢትዮጵያ ምእታው ከም ዝተኸልከሉ ተገሊጹ። ኤርትራውያን ተቐማጢ ካርቱም ነበር ካብቲ ኩነታት ብምህዳም ናብ ኢትዮጵያ ንምእታው ኣብ ዝፈተነሉ እዋን ብክፍሊ ኢሚግሬሽን ኢትዮጵያ መንግስትኹም ኤርትራውያን ኣይትቀበሉ ስለ ዝበለ ንኽትኣትዉ ኣይነፍቅደልኩም ኢና ከም ዝተባህሉን ከም ዝተኸልከሉን ተገሊጹ። ሓደ ካብዞም ኣብ ከተማ መተማ ኣብ ጎደናታት ወዲቕና ኣለና ክብል ስምዕቱ ንድምፂ ኣሜሪካ ዘስምዐ ስምዖን ሃብተኣብ ከምኡውን ካብ ካርቱም ንዕሸል ቆልዓ 2 ወርሒ ዝርከቦም ሓሙሽተ ቆልዑ ሒዛ ዘላ ናብቲ ቦታ ዝመጸት ሰላም እትበሃል ካልእ ኤርትራዊት ኣብ ዝሃብዎ ምስክርነት ኢትዮጵያ ንኹሎም ዜጋታት ትቕበል ኣላ ዝብል ዘረባ ምስ ሰምዑ ብመንገዲ ገላባት ናብ ኢትዮጵያ ንምእታው ናብቲ ዶባዊ ከባቢታት ካብ ካርቱም ከም ዝመጹ ኣብ መንገዲ ብዙሕ ሕማቕን ጽቡቕን ከም ዝረኣዩ ኣብቲ መወዳእታ ግና ዘለካ ዘሚቶም እዮም ዘፋንውኻ ክብሉ እንከለዉ ናብ ኢትዮጵያ ክኣትውሉ ኣብ ዝፈተነሉ እዋን ድማ ብኢሚግሬሽን ኢትዮጵያ ንኤርትራውያን መንግስትኹም ኣይትቀበሉ ስለ ዝበለና ንዓኹም ኣይንቕበለኩም ኢና ተባሂልና ክብሉ እዮም ገሊጾም ዘለዉ። ኣብቲ ቦታ ኣብዚ እዋን ዝበዝሐ ሸሞንተ ወይ ትሽዓተ መዓልታት ከም ዝገበረ ክገልጹ እንከለዉ ኤርትራውያን ጥራሕ ብዙሖም ከባቢ 2000 በጺሑ ከም ዘለውን እቶም ናይ ዓይኒ መሰኻኽር ሓቢሮም። ብጀካዚ ኣብ መንጎቶም ተቐርቂሮም ኣብ ከቢድ ኩነታት ከም ዘለዉ ዝገለጹ ኤርትራውያን ኣብ ሱዳን ካብ ሕማም ካንሰርን ካልእ ሕዱር ሕማማትን ክሕከሙ ዝጸንሑ ጥዕና ዘይብሎም ኤርትራውያን ዜጋታት ከም ዝርከብዎም እውን እቶም ናይ ዓይኒ መሰኻኽር ገሊጾም ኣለዉ። እቶም ምስክርነቶም ዝሃቡ ኤርትራውያን ብተወሳኺ እቲ ምኽልካል ንኤርትራውያን ጥራይ ከም ዝኾነን ፓስፖርት ዘለዎን ዘይብሉን ድማ ናብቲ ሃገር ንኸይኣቱ ብኢሚግሬሽን ኢትዮጵያ ተኸልኪሉ ከም ዘሎ ክገልጹ እንከለዉ፣ ብዛዕባ ኢትዮጵያዊ ተመሲልካ ናይ ምእታው ድማ እቶም ናይ ኢሚግሬሽን ኢትዮጵያዊ ዲኻ ኣይኮንካን ንኸረጋግጹ ኣብ ኢትዮጵያ ብዛዕባ መበቆል ዓድኻ ከም ዝሓቱኻን ብዛዕባ እቲ መበቆል ዓዲ ድማ መስቀላዊ ሕቶታት ዝርከቦ ዝተፈላለየ ሕቶታት ከም ዝሓቱኻን ንዑ ምስ ዘይትምልስ፣ ከምኡ እውን ቋንቋ ኣምሓርኛ ዘይትኽእል እንድሕር ኮንካ ኢትዮጵያዊ ከም ዘይኮንካ ፈሊጦም ይመልሱኻ እዮም ብምባል ኤርትራውያን ኣብዚ እዋን ኣብቲ ዶብ ኣብ ከቢድ ኩነታት ከም ዘለዉ ገሊጾም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።